بخالي زينانا دما تاريخو معوالا من قد أير سوماليا دحر 35 عام داقم سروحو خجمريو نلعل 13 عامات قواريصن حقراو من قد أير سوماليا داقم ناو سروع قلقالوت بران مملاس زقبر زل مدلاوات عم موداتا معرف كم زبط حتى قليصو إذا داقم محداث من قد أير نعود أفاجين سوماليا نمحيال زوسات زل قداس سقوم تمخان دما تحبير الله من قست فيدرال سوماليا نت من قد أير داقم نمحداث كاب حملة خلتاشان إسران حمشان جمير صفيح سراحة عام مصنحن تخون كسكاب حج خلتي إيرباس إيه 300 إسران زعين نفرتن مقداد ما وقع أو على فريم الله بتوساخد مع عامة خلتاشان إسران شدشن نوح زبالة رحقة خقو عداز خل عبيت نفرتن معداك سراحة زبالة أن نصفحان زعلمة المد حنسيس يركب منيتر موقو عداسي بالآفاجين سوماليا محمد فرح حوز هوا مقلسي إتن نفرت وانت سوماليا مخوان دمار رقاقيسهم مسارت المت من قد أير يتبرر مجمر يوزوا مسمرات خجمر انتخون وكسال دمان أبو تفالي علون لخا هاقرات أقول خمس زرق حد ما فليت الله إتن من قد أير داقم سراح مجمارو سوماليا مسنا وصازنا ورزقها زلوا ركب نمتن خاطراي زي كونس نمناتيات هاقر ونصفي عدل مفتار أو يبركو تقام زلوا ونيمان إذا خمسين كلد ما كتما بايوآ كبير وتدراو قجتي كايد اللهم أو كتما بايوآ مونغو استفعال عطوات حيلتات زتولع خبير وقصيلو خمسة لدما تقليسو إتقجت مونغو حيلتات نبر بريدن كل دو معراب عبدي عزيز حسن محمد كومون بمنغس فيدرال زرقب من محدار شيخ محمود رقفو تدراز كايد زلو مخادمات فريت اللهم بمسارت كابت خاوز وط حبريتا دما عفنيا من محدار لافتا غارين حيلتاتهم نزواز حسراج كاو كفال كتما بايدا أو تحت قوصرهم كمزاتو دما فريتهم إتا عفنيا نتزكايد زلو تدراو منقسقاس مخته ناصنت كبل زغلط انتخون كاب مقادشه تلاخ حيلتات كسعر مخانم كاب مقادشه تلاخ حيلتات كسعر مخانم بمملكات البالار زول صاغوا دما تقيم الله اتخاب زحلف 15 حمله جميل تولع قجت كسكاب حج قصيل توخسن كبت فنجراتاتن يسمع خمزه لدما نورتي يغلصو يخون امبر منغس فيدرال يخون محدار عدن بزعبات زكايا زلغون صوغعوا حبريتا دما نمحاو تقطيوم الله بخالي زينانا دما بيت تمرت وارساي كاله سوا ناي كلتاشان إسران شدشان كلتاشان إسران شوعتن عامة تمرت بوقع جميرو أملا هاجر كاب زركو آية تمرت خالاي بركز تأكبو أولات مبل ثلاثة شاعة تنزر هاجر أو قلقلة زخونة تمهارو مبل 10 حدا قبل أو سوا بيت تمرت وارساي كاله ناي كلتاشان إسران شدشان كلتاشان إسران شوعتن عامة تمرت بوقع خم جمر دما تقاليسو بعاسة شدشان حسب تخيلت نسرعت مخفت عامة تمرتي دايركتر تبيت تمرت آترؤسهم قوري هوت بزعا حقتات ممرحتات تبيت تمرتي زرزر مورو خمز هاو تقاليسو آترؤسهم مغلصيوم تمهارነት ተዳሊሎም ዘለ ዕድላት በአግባቡ ብምጥቃም አው ትምህርቶም ንኽፅዕሩን ብሉፅ ውፅኢት ከም ዝግውን ድማ ፀዊዖም ቁፅሪ ተምሃሮ ናይሎም ዓመት ምስ ናይ ዝሓለፈ ዓመት ክነፃፀርን ከሎ 20 ሚእታዊት ወሰኽ ከም ዘርአየ ዝገለጹቶም ዳይሬክተር እቲ ቤት ትምህርትን ማእኸል ስልጠና ሃገራዊ ኣገልግሎትን ኩሉ ዘድሊ ምድለዋት ከም ዝኣዘሙ ድማ ኣረጋጊፆም ኣለዉ ካብቲ ስሩዕ ናይ ትምህርቲ መደብ ተወሳኺ ኣብቲ ቤት ትምህርቲ ዝተፈላለዩ ንጥፈታት ከም ዝተካየደ ድማ ተገሊጹ ኣሎ ካብዚኦም ድማ ስፖርታውን ባህላውን ንጥፈታት ናይ ሓፈሻዊ ፍልጠት ውድድራት ተዓትን ዛንታታትን መደብ ምሕያል ዓቕሚ ደቂ ኣንስትዮ ሰሚናራትን መደባት መዛናግዕን ህዝባዊ ወፍራታት ድማ ይርከብዎም እቶም ተምሃሮ ብወገኖም ነቲ ዝተዋህቦም ዝርዝር ሓበሬታ ብምስጋን ነቲ ዝተፈጠረሎም ናይ ትምህርቲ ዕድል ብዝበለፀ ንምጥቃም ድልዋት ምዃኖም ድማ ገሊፆም ኣለዉ بخالي زينانا دما سرعات بلصقنا بسنك سقات سلطانو او كبير وطر خمس ركب تغليصو كابدي سواد وزلو حويتات كم زحبروا سرعات بلصقنا تግራይ بدغف ኤርትራ ክትወረኒ ያ ዝብል ስጋት ድማ ከቢድ ፍርሕ ተሸሚሙ ከም ዝርከብ ተገሊጹ እቲ ስልጣን ዘለዎ ዓሚቕ ናይ ስልጣን ስጋትን ህወሓት ክትወረኒ ያ ዝብል ናይ ውሽጣዊ ፍርሕን ኣብ ከቢድ ወጥር ከም ዘእተወ ድማ ይሕበር ኣሎ እዘውቲ ውሽጢ ስርዓት ዝረአ ዘሎ ስጋት ኣብ ልሳን ሚድያታት 24 ሰዓት ዝልጥፍዎ ዘለው መደባት ክትግንዘባ ድማ ዝከኣል ምዃኑ ተገሊጹ ኣሎ እቶም ሚድያታት ናይ ውግእ ሃዋህው ዝፈጥሩ መልእኽታት ብተኸታታሊ يحلفوكم زلوا دما يمالختو بمسارة تخاودي سواد وصح حبريتا دما اتسرعات نازنا يوقع سمعيد بمفتار نمن سيادنا ايتيبيا وتحتنا يفرحن وتادراو صاقدن اتخان مغزا زعلمنا بروباغندا فخرا دما يكايد الله اذا سقم تزد سرعات او وشت زلوا دخا من زي رغونتن كونتات بوغود زر يغاطام مخادم استرخوا حبريتا يمالخت ወደ ቤታችበት መንገድ ያስቆጨኛል ኢትዮጵያ ባለፉት 30 ዓመታት ወደ ቤላትም ይሄ የሆነበት መንገድ በጣም ያስቆጨኛል ያስቆጨኛል ስለ አንዳንዶች ዘመን ያመጣው አጀንዳ ይመስላቸዋል ጠቅላይ ሚኒስትር ከመሆኑ በፊት የዛሬ 15 ዓመት በይፋ በቪዲዮ ያለ በጽሁፍ ያለ አቋሞች ናቸው ትክክል ናቸው ይያላ ማንንም ሳንጎዳ ግን የኛን ጉዳት መቀነስ አለብን ብዬ አስባለሁ በዚህ ምክንያት ኢትዮጵያ ምንም ጥያቄ የለውም ከፍተኛ ጉዳት ደርሶባታል ይሄን ብታሳካከ ሌላም ጉዳት አይጠበቅባትም ሳንጎዳ በቂ ሪሶርስ ነው በህግና በንግግር ማግኘት አለባት ያ ካልሆነ የተጎዳ የተሰበረ ሀገር በዘላቂነት ይሰከነ ሰላም ያመጣል ይላልስብ መቼም ይሁን መቼ በንግግር የጉዳይ መስመር መያዝ አለበት
ግፍ ነው የተፈጸመው፣ በደል ነው የተፈጸመው። በዓለም የወደብ አልባ ሀገራት ልምምድ የሌለ ነገር ነው ኢትዮጵያ የተፈጸመው በታሪክም በፈለገው መስፈርት እና ይሄ ያስቆጨኛል፣ በጣም ያስቆጨኛል። መፈታት አለበት ብዬ አምናለሁ። እዘው ዝኾነሉ ሰዓት ድማ አንጻር ስርዓት ብልጽግና ዝዓለመ ጽምዶ ተሰሚዕ ሓድሽ ኪዳን ምስራቱ ድማ ተገሊጹ። አቦ ወንበር ህወሓት ዶክተር ደብረጽዮን ገብረሚካኤል ኣብ ዝሃብዎ መግለጺ ስርዓት ብልጽግና ንምውዳቕ ዝዓለመ ጽምዶ ተሰሚዕ ሓድሽ ኪዳን ቆይሙ ከም ዘሎ ድማ ኣፍሊጦም። እዚ ልፍንቲ እዚ 9 ወገናት ዝሓቐፈ ኮይኑ ዝተፈላለዩ ሓይልታት ብሓባር ንምስራሕ ምርድዳእ ከም ዝተበፅሐ ድማ ተገሊጹ ኣሎ። ኣብዚ ጽምዶ ዝተሰነየ ኪዳን ዝሳተፉ ቀንዲ ሓይልታት እዚ ሓድሽ ኪዳን ምስቶም ዝተፈላለዩ ሓይልታት ዓቕሞምን ብምውሃድ አንጻር ስርዓት ብልጽግና ብሓባር ክቃለሱ ዘኽእሎም መድረኻት ምዃኑ ዶክተር ደብረጽዮን ገብረሚካኤል ኣብ መግለጺ መስሚሮም 9 ድርጅቶች በጋራ አንድ ግንባር መስርተናል። የዚህ ግንባር አስፈላጊነት በዋናነት ጠላትን ለመጣል ነው። የመጀመሪያው ስራው ጠላት በጋራ ሆነን ማውደቅ አለብን። እየወደቀ ያለ ጠላት ነው። ሆኖም ግን አሁን ተባብረን የጋራ ጠላት እስከሆነ ድረስ በጋራ ተባብረን ያለንን አቅም ወታደራዊ ይሁን ዲፕሎማሲያዊ ይሁን ሌሎች አቅሞች አስተባብረን ለመስራት ወስነናል። በእኛ አመለካከት ይሄ ግንባር ቀደም ብሎም ማቋቋም ይቻል ነበር፣ ግን አሁን ተቋቁሟል። እዚ ከምዚ ኢሉ እንከሎ ድማ ሕወሓት ቃልሲ ህዝቢ ትግራይ ወሳኒ መድረኽ በፂሑ ኣሎ ክብል ገሊጹ። ህዝባዊ ወያነ ሓርነት ትግራይ ሕወሓት ትማል ኣብ ዘውፅኦ ሰሙናዊ መግለፂኡ እቲ ህዝቢ ትግራይ ዘካየደ ዘሎ ፍትሓዊ ቃልሲ ኣብ ናይ መወዳእታ ወሳኒ ምዕራፍ ምብፅሑ ድማ ኣፍሊጡ። እቲ ውድቦ መግለፂኡ ከም ዘስመረሉ ህዝቢ ትግራይ ኣብዚ ወሳኒ ግዜ እዚ ንህላውን ልእላውነትን ንምውሓስ ካብ ዝኾነ እዋን ንላዕሊ ብሓባርን ብጥሙርን ክሰርሕ ኣገዳሲ ምዃኑ ድማ ፀዊዑ ኣሎ። እዚ መግለፂ ዘ መንጎ ትግራይ ዘሎ ኩነታት ኣብ ሓድሽ ምዕራፍ ከም ዘሎ ድማ ዘመላኽት እዩ። እዘው ዝኾነሉ ዘሎ እዋን ድማ መቐለ መጥቃዕቲ ድሮን ተፈጺሙ ሓደ ሰብ ድማ ተቐቲሉ። ኣብ ትግራይ ካብ ርእሰ ከተማ መቐለ 12 ኪሎ ሜትር ጥራይ ርሒቓ ትርከብ ከተማ ኩሓን ከባቢያን ሎሚ ረፋድ መጥቃዕቲ ድሮን ከም ዝተፈጸመ ተገሊጹ። ብመሰረት መሰኻኽር ዓይኒ ካብቲ ከባቢ ዝሃብዎ ሓበሬታ ሓይልታት መንግስቲ ፌደራል ወረዳ እንደርታ ጣብያ ቀዳማይ ወያነ ቁሸት ዳንዴራ ሎሚ ሰሉስ 18 ናሓሰ 2026 ረፋድ ሰዓት 3:30 ቆጣራት ሃገር ዲማ መጥቃዕቲ ድሮን ኣካይድዎ። ቢቢሲ ካብ ምምሕዳር እቲ ከባቢ ዝረኸቦ ሓበሬታ ብመሰረት በቲ ዝተፈጸመ መጥቃዕቲ ሓደ ሰብ ሂወቱ ክሓልፍ እንከሎ ሓደ ድማ ከቢድ መጓዕቲ በፂሑ ኣሎ። ብዛዕባ ዘ መቐለ ተፈጺሙ ዝበሃል ዘሎ መጥቃዕቲ ሰራዊት ምክልኻል ኢትዮጵያ ክስካብ ሕጂ ዝሃቦ ውግዓዊ ምላሽ የለን። እቲ መጥቃዕቲ ተፈጸመሉ ዕላማን ዝርዝር ጉድኣትን ንምፍላጥ ተወሳኺ ሓበሬታታት ንምርካብ ድማ ዝተፈላለዩ ጻዕርታት ይካየድ ኣሎ። በኻሊእ ዜናና ድማ ክለብ ኩዕሶ እግሪ ደቂ ኣንስትዮ ደንደን ንኤርትራ ወኪላ መጻረዪ ውድድር ሴኮፍ ንምስታፍ ናብ ካጌለ ምሪሓ። ሻምፒዮን ክለብ ደቂ ኣንስትዮ ኤርትራ ዝኾነት ኩዕሶ እግሪ ደንደን ኣብቲ ካብ ዕለት 21 ክሳብ 31 ናሓሰ 2026 ናብ ካጋሊ ሩዋንዳ ዝካየድ መጻረዪ ውድድር ሻምፒዮን ሊግ ኣፍሪቃ ንምስታፍ ሎሚ ናብታ ቦታ ምሪሓላ። እዚ ውድድር እዚ ንክለብ ደንደን ዓብዪ ታሪኻዊ ኣጋጣሚ ኮይኑ ምስ ብሉጻት ክለባት ዝዘዋ ብምግጣም ናብቲ ዝለዓለ ብሻምፒዮን ሊግ ደቂ ኣንስትዮ ኣፍሪቃ ንምሕላፍ ድማ ዝዓለመ እዩ። ክለብ ደንደን ኣብቲ ዓብዪ ሃገራዊ ውክልና ሒዛቶ ዘላ ውድድር ጽቡቕ ውፅኢት ምዝግባን ሃገራን ክለባታን ክብሪ ክተጽውዕ ድማ ዘለና ሰናይ ትምኒት ንገልጽ። ን52 መምህራን ኣካላዊ ትምህርቲ ተዋሂቡ። ብጨንፈር ሚኒስትር ትምህርቲ ሃገራዊ ፌደሬሽን ኩዕሶ እግርን ምስ ፌደሬሽን ኩዕሶ እግሪ ዞባ ማእከል ብምትሕባር ንመምህራን ኣካላዊ ትምህርቲ ዝዓለመ ስልጠናት ተዋሂቡ። እቲ ስልጠና ናይ ላይሲዲ ኣሳላጥነትን ዳኝነት ደረጃ 2 ዝምልከት ኮይኑ ካብ ኣብያተ ትምህርቲ መባእታ ማእከላይን ካልኣይን ደረጃ ተወጻጽ 52 መምህራን ተሳቲፎምሉ። እቲ ካብ ዕለት 4 ክሳብ 13 ናሓሰ 2026 ን10 መዓልታት ዝቐጸለ ስልጠና ብክለሰ ሓሳብን ብተግባርን ድማ ተሰነየ እዩ ነይሩ። ብመሰረት ዝረኸብናዮ ዝርዝራዊ ጸብጻብ እዚ ስልጠና ዝዓቕሚ መምህራን ኣካላዊ ትምህርቲ ብምስናይ ኣብ ኣብያተ ትምህርቲ ንዝካየድ ስፖርታዊ ንጥፈታት ንምድንፋዕ ዓብዪ ኣበርክቶ ከም ዘለዎ ድማ ተገሊጹ። ብኻሊእ ዜናና ድማ ኣምባሳደር በየነ ርእሶም ምስ ዞባ ወኪል ኣብ ጉዳያት ጸጥታ ምርጋእ ተዘራሪቦም። ኣምባሳደር ሃገር ኤርትራ ክቡር በየነ ርእሶም ንዞባዊ ወኪል ቤት ጽሕፈት ውድብ ሕቡራት ሃገራት ኣብ ጉዳያት ሓሽሽን ገበንን ምብራቕ ኣፍሪካን ሙስጠፋን ዓሊ ኣብ ቤት ጽሕፈት ኤምባሲ ኤርትራ ተቐቢሎም መዘራሪቦም። ኣብቲ ዘተ መንጎ ኤርትራ ትካል ዘሎ ምትሕባር ንምጥንኻር ብፍላይ ድማ ንምክልኻል ደቡብ ሰጋሪ ውዳበ ንገበናት ውሕስነት ባሕሪ ከምኡውን ህንፀት ዓቕመብቲ ዞባ ዝምልከት ድማ ሰፊሕ ዘተካይዱ። ኣምባሳደር በየነ ምስ ኣብ ኤርትራ ንዝሰርሕ ዘለዎ ድልየት ብምጓዝ እቲ ትካል ምስ ሃገራዊ ትካላት ተቃሪቡ ክሰርሕ ከም ዘለዎ ድማ ትሚሮምሉ። ብተወሳኺ ኣብ ዞባ ቀዳምነት ምስ ጉጅለ ኣፍሪካ ዘተ ንምክያድ ዘለዎ ኣገዳስነት ድማ ገሊፆም። ኣብ መወዳእታ ክልቲኦም ወገናት ብምትሕባር ሓበራዊ ክብርን መሰረት ብምግባር ኣብ ቀርኒ ኣፍሪካን ምብራቕ ኣፍሪካን ሰላምን ድሕነት ቀጻሊ ልምዓትን ንምርጋጽ ብሓባር ክሰርሑ ድማ ቃላት እዮም።
እዚ ከምዚ ኢሉ እንከለ ድማ ኤርትራ ጥቢቓ ትኽልክሎ ዘላ ገበን ዕፃፋሪ ሰበስ መራሕ ሒዞም ዝተረኸቡ ገበነኛታት ብጽኑዕ ክትትል ክትሕዞምን ጸኒሓን ኣላን። ሎሚ ፖሊስ ኤርትራ ብዘውፅኦ መግለፂ ድማ ልዕሊ 3 ሰባት ዕፃፋሪ ሒዞም ዝተረኸቡ ገበነኛታት ሒዙ ከም ዘሎ ድማ ገሊጹ። ብኻሊእ ዜናና ድማ ደብረጽዮን ንኤርትራ ክሒዱ ምስ ኣምባሳደር ኣሜሪካ ናይ ዕረቑ ንዝብል ናይ ስልክ ጻውዒት ብቪድዮ ዝተገበረ ዘረባ ዝተሰምዐ ኮይኑ ሓቅነቱ ግን ክትረጋገጽ ኣይከኣለን። እስኪ ዛ ቪድዮ ርኢና ንመለስ። Why has America chosen to remain silent? Let me make this clear. Diplomacy is not needed here. We have washed our hands of this. You and your group are the ones who rejected my personal diplomatic efforts by stating we will achieve our goal over the grave of AB and the Prosperity Party, correct? That was just political rhetoric. But to be honest, we never suspected things would go this far. We thought it would bring both parties to the negotiating table. I mean, another second Pretoria agreement. Debrecen, we are monitoring everything closely. We see every single move you make, your military agreement with Isaias Afwerki and your dangerous involvement in the Sudan war. We know about the tanks, artillery, and mortars that entered from the Eritrean side. Let me tell you this clearly. The United States will never allow a proxy war to be fought in Ethiopia that competes with or jeopardizes its national interests in the Red Sea. Back down immediately. Okay,